ኤርትራውያን ናቸው ባለቤቶቹ ስለዚህ አሁን ካለው የኢትዮጵያና የኤርትራ ፍጥጫ 145 ዝኾኑ ዜጋታታ ካብ ሊቢያ ከም ዝመለሰት ቫይስ ፕሬዝዳንት አሜሪካ ዝርከቦም ብሙሎም ዓበይቲ ሓልፍቲ ኣዝዩ ዘሕፍር እዩ ቃነ እዚ ንምሕዳር ትራምፕ ምናልባት ጣቢያውንም እስከ መዝጋት ሊሄዱ ይችላሉ። ሰላም ከመይ ትኾኑ ጋይስ ካፍ ይሊሎ ማዓንት ካብ ዝተፈለየ ኣገዳስ ዝብልኩ ሓበሬታት ተመይሳልና ሳሙዳት ኣምሳይ ጽንሑ ላይክ ምግባር ጀምሮ ሌትስ ጎ Chipo kafiri تزغاسيرو معتنا مجمر حبريتا تمالي اب اي بي اس قربه حدا مدب مخادي حيروس تدمسسه بزعبا حنت قال دغاطما عمصن شغرن زملكت تمالي اغريب لكم نيره مالتيو بزغاني لو معنتهم بزعبا زي غداي زي ازراربي كوينو وعيلو مالتيو ببزحات بوليتيكينيات كتنتن وعيلو كم تزغادي مربلكم كاب اي بي اس تا فيديو تي تدمسيسيا اي بي اس ون بناتو دحري وحدات ساعات مالتي يقريتا حاتيتولي يصنيحنا خرينا يخون بر بزحات بوليتيكينيات نزي مس كال مس ناي غدا ايرتران ايثيوبيان زتححزو ناي تساونون مالتي زخان بمنتايو كمستريو لكم زي امان فساصين سباله وناني اي بي اس يو ኤርትራዊኻ ቅድሚ 17 ዓመት ዝተመስረተ ኢቢኤስ ወናኒኡን ከምኡን መስራቲኡን ኣብዚ ሕጂ ዋኑና ካየር ስራሕ ናይ ኢቢኤስ ስትሪኦ ዘለኹም ኣማን ፍስሓጽን ዝተባሃለ ኤርትራዊ ማለት እዩ። በዝኻኒ ገለ ፖለቲከኛት ናብ ካልእ ገጽ ናይ ፖለቲካ ቀይሮምሎ ዝብ ኢቢኤስ ዘጋጠመ ማለት እዩ። ከም ስትሪኦ ዘለኹም ዝ ፖለቲከኛ ዝጽሓፎ ኢቢኤስ ዋንኡ ኣቶ ኣማን ፍስሓጽን ዝተባሃለ ኤርትራዊ ስለ ዝኾነ ኣብዚ ሕጂ ዋን ካኒ ወደብ ዓሰብ ኢትዮጵያ ኣቕሪባቶ ዘላ ሕቶ ብዛዕባ ወደብ ዓሰብ ስለ ዘሎ ምዚ ንምታ حزب مبالا بيونيفرسيتي قدم حج زغاطمه كلعلو كيلولو وي كاني بوليتيكا خسرحلو سلا زللي العيلو زلو بمبال اب لعلي اي بي اس كسخ مسرتن كومون اي بي اس كفتشالو مبالون صحف صحيفلو مالتي زي طرايونا يكونن بزح حسابات انصار زي وناني اي بي اس بحفش انصار اي بي اس ون قد غسواسات كغبر وعيلولو دحرت فيديو مدمساسون اي بي اس بصحف غيرو يقريتا حديتيو تستزرغخه فيديو بزح استغاغيا حبريتا سلازنورو كتصاره زلو ነገር ون سلازلو اب مرمرا خمزلو نحجق انت فيديو دمسي سومولو كومون استغاغي حبريتا سلازرغحنا يقريتا بمبال بصحف غيروم يقريتا حاتيتوم اي بي اس مالتيو እንግዲህ አሁን ባለው ሁኔታ ኢቢኤስ ቴሌቪዥን ትልቅ አደጋ ውስጥ ገብቷል። ከጉዳዩ ተመዞ የጣቢያው ባለቤቶች ጋር ሁሉ የደረሰ የጣቢያው ባለቤቶች ማንነት ጋር የደም አጥንታቸው ተቆጥሮ እነማን ናቸው ከዚህ ጋር በተያያዘ ምንድነው ሊያደርጉ የሚችሉት የሚል ነገር ነው። እንግዲህ ጋዜጠኛ እንደዚሁ የዘር ማንነቷን ከኋላ ሄደው አጥንተው ይሄን ልታደርግ የምትችለው ከዚህ የፖለቲካ አቋም በመነሳት ነው ወደሚል ድምዳሜ እየሰጡ ያሉ ናቸው። እንግዲህ እንደሚባለው ከነ ኤርትራውያን ናቸው ባለቤቶቹ። ስለዚህ አሁን ካለው የኢትዮጵያና የኤርትራ ፍጥጫ ጋር ሁሉ አገናኝተውታል። ጋዜጠኛዋን በተወሰነ ደረጃ የኤርትራዊ እንትን አላት የዘር ሐረግ አላት በሚልም ይሄ ጉዳይ ቀጥታ የኤርትራን አሁን ከኢትዮጵያ ጋር የገባችበትን ከአብይ አህመድ ጋር ያለውን ፍጥጫ ሁሉ ያነሱ የሚገልጹ ወገኖች አሉ። ምናልባት ጣቢያውንም እስከ መዝጋት ሊሄዱ ይችላሉ ወይስ የተወሰኑ ከጣቢያ ውስጥ የሚመቱ ሰዎች ይኖራሉ? ልጅቷን በቀጥታ ለገሰት ሁሉ ደውሎ ከዚህ በኋላ ለየትኛው ሚዲያ ቃለ መጠይቅ እንዳሰጥ ከየትኛው ሚዲያ ጋር እንዳትገናኝ ማስጠንቀቂያ ተሰጥቷታል። በቅርብ የደህንነት ክትትል ውስጥ ነው ያለችው። كم تقديم البلقهم اي بي اس نتزغاطمه ነገር دغيم يمرمرو خم زلو امرمرا خم زلو نغيركم نيره اتمرمرا زلو خا ات وانا تاريخي تا وانا تاريخي مالتي ስለዚህ ኣብዚ ሕጂ ዋን ኣብ ዝኾነ ይኹን ሚዲያ ክትቀርብ ከም ዘይብላ ወይ ካለ ትእዛዛት ከም ዝተዋሃባውን በዚ ኣብ አንከር ሚዲያ ዝቀረበውን ይንገር ኣሎ ማለት እዩ። ምናልባት ብዛዕባ ጋዜጠኛ ተኣሲሮም ዝብል ኣብቲ መጀመርያ ክብሎ ጸንሐ እቲ ዋና ኤርትራዊ ስለ ዝኾነ ምስ ፖለቲካ የተኣሳስሩ ኣለዉ እሱ ተቀዲመ ዝበልኩም እዩ። ድሒሩ ግን ጋዜጠኛቱን ይሰርሎ ዝብል ካለ ሚዲያታቱን ዘርጊሖም ነይሮም ታጓል ተኣሲራ ታ ጋዜጠኛ ጓል ተኣሲራ ዝብል ሓበሬታት ነይሩ እንተኾነ ግን ንሳ ወይ ካብ ጋዜጠኛ ተስተኣሰረ ወላ ሓደ ሰብ የለን ምክንያቱ ንሶም ዘተሓሕዝ የለን ንሶም ጃስ ዝቀረበሎም እዮም ዝሰርሑ ማለት እዩ። ስለዚ ተቀንዲ ምስቲ ዋና ወይ ምስቲ ቴሌቪዥን እዮም ከተኣስሮ ዝኽእሉ። ስለዚ ካብ ጋዜጠኛ ዝተኣሰረ የለን እቲ ኢቢኤስ ግን ኣብዚ ሕጂ ዋና ምርመራ ከም ዘሎ እቲ ዝምርመር ከዓ እዛ ዋና ታሪክ እያ። ስለዚ ኣብ ዝኾነ ይኹን ሚድያ ክትቀርብ ከም ዘይብላ ብመንግስቲ ከም ዝተነግራውን ይገልጽ ኣሎ አንከር ሚዲያ። ስለዚህ እቺ ልጅ ነገ ከነገ ወዲያ በኢትዮጵያ ቴሌቪዥን በፋና በመንግስት በሚቆጣጠራቸው በሌሎችም በዶክመንተሪ ፊልም የምትናገረው ነገር ባስገዳጅ ሁኔታ በከፍተኛ የመንግስት ጫና ማስፈራራት ለህይወቷ ማደጋ እንደሚገጥማት ተነግሯት በዛ መልኩ የቀረበ መሆኑን የኢትዮጵያ ህዝብ እንዲያውቀው በሚል መረጃውን አድርሰውናል።
ናብ ካልእ ሓበሬታ ብዛዕባ ኣሜሪካ ዝምልከት እዩ USA ኣብ ዝሓለፈ ውሕዳት እዋናት ትራምፕ ካብ ዝመፅእ ዝተጀመረ ጎልድ ካርድ ዝተባሃለ ናብ ኣሜሪካ ዝእቱ ቪዛ ቅድሚ ሕጂ ነጊረኩም ነይረ ትራምፕ ካብ ዝመፅእ ዝሰርሖ ማለት ቅድሚ ሕጂ ነይሩ እንድዩ ግን ውሕዳት ሰባት ብገለ ምክንያት ዝወሃብ ዝነበረ ጎልድ ካርድ ኣብዚ ሕጂ እዋን ናብ ዕዳጋ ከም ዘወረዶ ነጊረኩም ነይረ ኣብዚ ውሕዳት እዋናት ከዓኒ 1,000 ጎልድ ካርድ ኣብቲ መጀመርያ ትራምፕ ክንሸይ ጀሚርና ኣለና ካብ ዝብል ንሓንቲ ቪዛ ብ5 ሚልዮን እዩ ዋጋ ተተሚንዎ ነይሩ ማለት እዩ ስለዚ ክሳብ ዝሕጂ እዋን ከዓ 1,000 ጎልድ ካርድ ተሸይጡ ኣሎ 1,000 ብ5 ሚልዮን 5 ቢልዮን ዋጋ እትዩ ኣሎ ማለት እዩ ብቪዛ ጥራይ 5 ቢልዮን ኢንቨስት ተገይሮም ከዓ ልዕሊኡ ክኸውን ይኽእል እዩ ማለት እዩ ስለዚ ትራምፕ ብቢዝነስ ኣይተኻእለን ብካልእ ገዲፍካ ቢዝነስ ኣይተኻእለን ናብ ካልእ ምስ ኣሜሪካ ዝተሓዝ ኣብ ሰሙን ዝወፀ ሓደ ኣዝዩ ኣገራሚ ምስጢራዊ ፅሑፍ ዝምልከት ክነግረኩም ቫይስ ፕሬዚደንት ኣሜሪካ ዝርከቦም ብምሎም ዓበይቲ ሓልፍቲ ሚኒስትር ምክልኻልን ካልእን ዝርከቦም ኣብ ሓደ ሲግናል ዝተባሃለ ኣፕሊኬሽን ግሩፕ ብምፍጣር ቻት ክገብሩ ጀሚሮም ማለት እዩ ኣብዚ ኸኒ ብዙሕ ዓበይቲ ምስጢራት ንመፃ ክገብርዎ ዘለዎም ኢቭን ኣብ ትዛዓበየ ነገር ብዛዕባ የመን ኣብ ሑቲ ዝገብርዎ መጥቃዕቲ እውን ንባዕሉ ኣብዚ ቻት እዚ ይዛረብሉ ነይሮም እንተኾነ ግን እዚ ከቢድ ምስጢር እዚ ሓደ ብጌጋ ዝተሓወሰ ናምበር ነይሩ እሱ ኸኒ ናይ ሓደ ጋዜጠኛ ማለት እዩ በዚ ጋዜጠኛ እዚ ኣብዚ ፅሑፍ እዚ ዝዛረቡ ስቂሉ ክከታተል ቀንዩ ማለት እዩ መጀመርያ ፕራንክ ይመስልዎ እንተኾነ ግን እቲ ንሶም ዝሓሰብዎ ወይ ኣቐዲሞም ፕላን ዝገበርዎ ወይ ኣብዚ ቻት እዚ ዝተራዳድእሉ ኣብ ትዊተር ክዝርጋሕ ምስ ጀመረ ናይ ብሓቂ ምዃኑ ኣሚኑ ማለት እዩ ብዓብዩ ኸኒ ኣብ የመን ኣብ ሑቲ ኣብ ልዕሊ ሑቲ ክግበር ዝተሓሰበ መጥቃዕቲ ኣብዚ ቻት እዚ ይዘራረብሉ ነይሮም ድሕሪ ውሕዳት መዓልትታት ከኒ ተግባራዊ ኮይኑ ማለት እዩ እዚ ዝርርብ ናይዞም ሓለፍቲ ከኒ ኣብዚ ሕጂ እዋን በቲ ጋዜጠኛ ኣብ ማስ ሜድያ ተዘርጊሑ ኣሎ ማለት እዩ እሱ እውን ኢንተርቪው ገይሩ ኣሎ ስክሪን ሪከርድ ምግባር እውን ነቲ ፅሑፍ ብምሉኡ ኣብ ሜድያ ዘርጊሕዎ ኣሎ ማለት እዩ ኣዝዩ ዘሕፍር እዩ ኸነ እዚ ንምሕዳር ትራምፕ ማለት እዩ ምክንያቱ ካብዚ ፅሑፍ ገለ ኣዝዮም ኣሰንበድቲ ፅሑፋት ዝነበሩ ንኤውሮጳ ዝናእሱ ፅሑፋት እውን ነይሮም እዮም ማለት እዩ ብዛዕባ እዚ ናይ የመን ኣብ ሑቲ ዝግበር ዝነበረ መጥቃዕቲ ኣልዒሎም ኣብ ዝዛረብሉ ዝነበሩ እዋን እዚ መጥቃዕቲ እዚ ወይ ከዓ ዝሓገዝ ዝንገብሮ ዘለና ኮን ኤውሮጳውያን ዝምልከት እዩ ምክንያቱ ንዓናስ ብዙሕ ኣይምልከትን እዩ ኣብ ባቤል መንደብ ወይ ኣብዚ ናይ ቀይሕ ባሕሪ ببزح زتكما أوروبيين 4% زبزحاتن أوروبيين أمريكا 3% يهبزي كأيه بحرة تتكم سلزي حجزني أوروبيين أنا جبر زلنا معلتا وحجزني أوروبا خاني يسال شو كايو ندابلو صحافو ترايهم مالتيو سلزي زغاني نماس ميدا خود سخلو معرخن دي كبير مخانو رديو مالتيو أغدين كاسلم تايز ترجح كيو بالون تحتيتو نيرو غازيتينيا السوغن كومو خجبر يكلني مخناتو حلفنت نهاجري حلفنت على مخناتو اتمستير حسابو بعلهم اتمستير بيمناويان تفليتو انت تخون نيرو وين من ميديا وصيمو بيمناويان از بلان زي تفليتو انت تخون نيرو خندي وتحضرات امريكا ويكا اب كندي ميليتاري نا امريكا عنوت كجبر كم زغل ردي مالتي ويكا باغ وقت قمت تخليخه سلازي كومو خجبر يكالكون حلنا يكجبر لي يكالن بالون غازيتينيا مليس له مالتي نزغاني ترامب تمالي حتيتومو بزعبا زبال زلو مستيراو صحف انتي ريتو لك ببال تحتيتو ترامب خاني بزعبا زفولت ايبلين مبالون مليس له مالتي سلازي عزيز قرمي مستير امريكاويان مرحتي بقللو بخمزي كزرقح مجمارو ناب كلا حبريتا بزعبا أب ليبيا أب لعل سدتنا زقاتم زلو عمس انشجرن زملكاتي كم سفلت بجكا إيرتراويان إثيوبيان كاب استفلا لها هاجرات زمتسو سدتنا تيم زلو أب ليبيا بزغاني استفلا لها هاجرات سجوم تتاتكو سدا جميرنا لو أب لعلي زيكاتات هاجرن مالتيو حنت خباتن سومالي خوينا الله سومالي 245 زغونو زيكاتاتا كاب ليبيا خمس ملست لو ما عند بميستري فورين أفيرس ناي ليبيا ناي سوري ناي سومالي زوت حبريتا له مالتي 5 يقول لهم دموع قبابلا تغير لهم كاب ليبيا اب مكران شجرن زنورو سدتنيا سوماليا ناب عدم تمريسوم زبل حبريتا زرقي حلو مالتي 5 يقول لهم كاني اقابلا تغير لهم الله مالتي سز جايز لهم ما عند زبلنا حبريتا زمسل نيرو حساب زغص المدب سلام